እግዚአብሔር አምላኽና ይመስገን መቼም ኩላትና ብዝተፈላለየ ዘመን ብዙሕ ተስፋ ቃል ረኺብና ኢና ገሌኹም ነቢያት መጽኦም እግዚአብሔር ከምዚ ክትከውን ኢኻ ከምዚ ክትገብር ኢኻ እግዚአብሔር ኣብ ህይወትካ እዚ ክኸውን እዩ ዝበለኩም ኣሎ ገሊኹ እግዚአብሔር ብባዕሉ እውን ዝተዛረበኩም ኣሎ ገሊኹም እውን ብቃል አምላኽ ዝተዛረበና ኣሎ ንኹላትና ነገር ግን ስለምንታይ እዩ ቃል አምላኽ ኣብ ህይወትና በቲ ትክክል ነገር ክንሐልፍ ዘይኽእለና መንገዲ ኢና ሎ ምኽንርኢ መጀመርያ ንሪኦ ቃል ቅድሚ ዝኾነ ይኹን ነገራት ካብ መጽሓፍ ቅዱስ ሎሚ ሓቢርና ንካፈሎ ቃል ኣብ ትንቢተ ኢሳያስ ምዕራፍ 54 ካብ 1-5 ዘሎ ቃል እዩ እንታይ ይብል ካብ ደቅታ ምርዑትስ ደቅታ በይና ዘላ ክበዝሑ እዮም እሞ ኢሉ እግዚአብሔር አምላኽ ባረኽ አቲ ዘይወለድክ መካን ዕልል በሊ አትን መውላድ ዘይጻዓርኪ ዓዊልኪ ብደስታ ጨድሪ ይብል እግዚአብሔር ናብ የማነ ጸጋም ከተስፋሕፍሒ ኢኺ ዘርእኺ ንኣሕዛብ ክወርሶም ነተን ዝዓነዋ ከተማታት ከዓ ሰብ ከም ዝነብረለን ክገብረን እዩ እሞ እግዚአብሔር አምላኽ ይባረኽ ሕጂታ ይብል ኣሎ ስፍራ ድንኳንኪ አርሕቢ እቲ መጋረጃታት ማሕደርኪ ብዘይ ምቁጣብ ይገተር አግማድከ ከዓ አንውሒ መታኽልትኽውን አጽንዒ ፈጣሪኺ ሰብኣይኪ እዩ እሞ ስሙ እግዚአብሔር ጎይታ ሰራዊት እዩ ናይ እስራኤል ቅዱስ ከዓ ተበጃዊኺ እዩ ንሱ አምላኽ ኩሉ ምድሪ ይበሃል ስለዚ አይ ክትሓፍርን ኢኹሞ አይ ትፍሪ አይ ክትንወርን ኢኹሞ አይ ትሕነኺ እረ ነውሪ ንእስነትኪ ክትርስዒ ጸርፊ ምብልና ኸውን ድማ ድሕር ሕዚ አይ ክትዝክርን ኢኺ ይብላ እግዚአብሔር አምላኽ ባረኽ እግዚአብሔር ንመን እዩ ዝዛረብ ዘሎ እግዚአብሔር ዝዛረብ ዘሎ ንጽዮን እዩ ጽዮን ንእስራኤል ክዛረባ ከሎ እንታይ ዝብል ዘሎ ናይ እግዚአብሔር ቃል ናብ ኣይመጽእ ኣሎ ዝመጻ ዘሎ ቃል ከዓ ንስኺ ዓዊልኪ ጨድሪ ናብ የማነ ጸጋም ታኽትኮን ኢኺ ከተስፋሕፍሒ ኢኺ ስለዚ ቃል ዝመጸላ ካብ እግዚአብሔር ዝመጸ ቃል እንድሕሪና እንታይ ዝብል ዘሎ መጀመርያ ናብ የማነ ጸጋም ከተስፋሕፍሒ ኢኺ ዘርእኺ ንኣሕዛብ ክወርሶም ነተን ዝዓነዋ ከተማታት ከዓ ሰብ ከም ዝነብረለን ክገብር እየ እሞ ምስ በለ ሕጂ ንዓኣ ዝግባእ ነገር እዩ ዝነግራ ዘሎ ሕጂ ንሳ ከምቲ እግዚአብሔር ዝበላ ርእሳ ክትረኽቦ ከምቲ እግዚአብሔር ዝዛረባ ኮይና ክትርከብ ኣእምሮኣ ክልወጥ ኣለዎ ሓሳባ እንታይ ክኸውን ኣለዎ ክቕየር ኣለዎ እግዚአብሔር ኣብ ህይወትካ ዝዓይ እግዚአብሔር ዝመጸልካ ቃል ክዓይ እንድሕር ደኣ ኮይኑ መጀመርያ እቲ ቃል ምስ ሓሳብካ ምስ ኣእምሮኻ ክቃነ ክኽእል ኣለዎ ሓሳብካ ከይተለወጠ ናይ እግዚአብሔር ነገር ኣብ ህይወትካ ክዓይ ይክእልን ንምንታይ እንድሕር ኢልኩምኒ እግዚአብሔር ተስፋ ቃል ምስ ሃበካ ካብኡ እንታይ ዝብላ ዘሎ ሕጂ እቲ ሓሳብኪ ናታ ጊዜ ይዛረባ ኣሎ እንታይ ግበሪ ዝብላ ዘሎ ንዓ ዝብላ ዘሎ እምበኣር ስፍራ ድንኳን ክርሕቢ እቲ ድንኳን ክስ እንታይ ግበርዮ ኣርሕብዮ ንሳድያ ከተርሕብ ኣብ ምንታይ ኣተርሕብ እቲ መጋረጃት ማሕደርካ ከዓ ብዘይ ምቁጣብ እንታይ ይገበር ይገተር ሕጂ እንታይ እዩ እቲ ኣግማድዚ ኣዝዩ ይገተር ኣዝዩ ይግፋሕ ኣዝዩ ይገተር ምስ በለ እሱ ጥራሕ ኢሉ ሱቕ ኣይበለን ስፍራ ድንኳንኪ አርሕቢ መጋረጃት ማሕደርኪ ብዘይ ምቁጣብ ይገተር አግማድኪ እንታይ ግበሪ አንውሒ አርሕቢ አንውሒ ገትሪ ዝብል እዩ ዘሎ ሕጂ እንታይ ዝብለና ዘሎ እንድሕር ደኣይልኩም ኣስፍሕዮ እዩ ዝብል ዘሎ ክሰፍሕ ዘለዎ ነገር እዩ ዝዛረብ ዘሎ እንታይ ዝሰፍሕ ናይ እግዚአብሔር ሓሳብ ምስ ሓሳብካ እንድሕር ደኣ ዘይተሰማሚዑ ከምቲ እግዚአብሔር ዝሪኦ ኣእምሮኻ እንተ ዘይሰፊሑ ከምቲ እግዚአብሔር ዝበለና ኣእምሮና እንድሕር ጸቢቡ ግን ናይ እግዚአብሔር ነገር ናባና ንኽመጽእ ዕንቅፋት እዩ ሕዋተይ
ስለዚህ ናይ እግዚአብሔር ነገር ናባና ክመጽእ እንድሕር ኮይኑ እግዚአብሔር ብተአምራቱ ክራኸበና እንድሕር ኮይኑ እቲ ተስፋ ቃል ኣብ ህይወትና ክፍጸም እንድሕር ኮይኑ እንታይ እዩ እንድሕር ዳኢልኩም መጀመርያ ኻባና ዘሎ ምስቲ ቃል ኣምላኽ ምስቲ እግዚአብሔር ዝበለና ኣእምሮና እንታ ክንገብሮ ኣለና ክነስፍዖ ክንክእል ኣለና ሕጂ ብዙሕ ግዜ ሓደ ግዜ ናትና ነገር ስጋዕዚ እዩ ክርስትና ህይወተይ ስጋዕዚ እዩ ናተይ ኣካይዳ ስጋዕዚ እዩ ናይ ጸሎት ህይወተይ ስጋዕዚ እዩ እግዚአብሔር ኣብ ህይወተይ ዝዓይ ዝሰርሕ ስጋዕ ክንድዚ እዩ ኢልና ኣብ ኣእምሮና ዝኾነ ደረት እንድሕር ኣቐሚጥና እቲ ደረት እቲ ስጋዕ ዘሎ ነቲ ደረት ስጋዕ ዘይሓለፍካዮ ነቲ ደረት ስጋዕ ዘይተገተረ ነቲ ደረት ስጋዕ ዘይሰፍሐ ናይ እግዚአብሔር ነገር ናባና ክመጽእ ከቢድ እዩ ስለዚህ እግዚአብሔር እንታይ ዝደሊ ዘሎ ጽዮን መጀመርያ ኣርሕብዮ ሓሳብኪ ኣስፍሕዮ ኣተሓሳስባኺ ኣስፍሕዮ ኣነ ይኽእል ምዃነይ ኣነ ይገብር ምዃነይ ኣነ ኸግፍሕ ምዃነይ ይኽእል ምዃነይሲ መጀመርያ ብሓሳብኪ እንታይ ግበሪ ኣግፍሒ ሓሳብኪ ምስ ገፍሐ ናይ እግዚአብሔር ነገር ክመጽእ እዩ ስለዚህ እግዚአብሔር ዝደሊ ዘሎ መጀመርያ ኣብ ምንታይ ይግፋሕ ይዝብል ዘሎ ኣብ ሓሳብኪ ይግፋሕ ኣብ ሓሳብኪ ምስ ገፍሐ ናይ እግዚአብሔር ነገር ተኣምራት ክኸውን እዩ ኣብ ሓሳብኪ ምስ ገፍሐ ናይ እግዚአብሔር ነገር ናባኺ ክመጽእ ስለዚህ እቲ ዓብ ቃልስና እግዚአብሔር ክጥቀመልና ንደሊ ናይ እግዚአብሔር ሚራክል ኣብ ህይወትና ክንርኢ ንደሊ እግዚአብሔር ዝግበረልና ንብል እግዚአብሔር ከዓና ይጽበየና ንዓና ዝጽበየና ኣብ ምንታይ እንድሕሪልና ኣብ ኣእምሮና እግዚአብሔር ዝጽበየና ኣብ ሓሳብና እግዚአብሔር ይጽበየና ሓሳብና ስጋዕ ዘይተለወጠ ናይ እግዚአብሔር ነገር ናብቲ ናይ እግዚአብሔር ዝበለና ቦታ ንኽንከይድ እንታይ ዝኾነና ደረት እዩ ዝኾነና ሎሚ ደረት ክስበር እዩ ሃሌሉያ ሎሚ ደረትና ክገፍዕ እዩ ሎሚ ምሕላፍ ክኸውን ናብቲ እግዚአብሔር ዝበለካ ደረት ክትሓልፍ ናብቲ እግዚአብሔር ዝበለካ ደረት ክትጥሕስ እንድሕር ኮንካ ብመጀመርያ ቃል እግዚአብሔር ናባኻ ክመጽእ ከሎ እግዚአብሔር ኣብ ህይወትካ ዝሰርሕ ምዃኑ ንእግዚአብሔር ከምቲ እግዚአብሔር ዝብሎ እግዚአብሔር ከምቲ ቃሉ ጌርካ ኣብ ኣእምሮኻ ተቐበሎ ኣብ ሓሳብካ እዩ ዝውዳእ ኣብ ኣእምሮኻ እዩ ዝውዳእ ኣብ ሓሳብካ ምስ ተወደአ እዩ ኣብ ህይወትካ ዝርአ ስለዚ መጀመርያ ናይ እግዚአብሔር ተኣምር ኣብ ሓሳብካ እዩ ሓሳብና ይግፋሕ ሃሌሉያ ሎሚ ደረት ሓሳብካ ይለጠጥ ሃሌሉያ ጸቢብ እንተ ነይራ እተኸውን ኣለዎ ክገፋሕ ኣለዎ ሎሚ ናይ ሓሳብ ምግፋሕ ሎሚ ኣብ ህይወትካ ናይ ሓሳብ ምግፋሕ ኣብ ኣካይዳኻ ናይ ሓሳብ ምግፋሕ ኣብ ናብራኻ ናይ ሓሳብ ምግፋሕ እዚ ምግፋሕ እዚ እንድሕር ዳ ኣብ ህይወትካ ኣትዩ ከም ቃሉ እንድሕር ኣትዩ ተኣምራት ጀሚሩ ሚራክል ጀሚሩ ማለት እግዚአብሔር ኣብ ህይወትካ ተኣምራት ጀሚሩ ማለት ኣብ ሓሳብካ እዚ ክኸውን ከሎ እዩ ሃሌሉያ ስለዚ እግዚአብሔር እንታይ እዩ ዝብላ ዘሎ ኣቲ ዘይወለድኪ መካን ዕልል በሊ ኣቲ ንምውላድ ዘይፀዓርኪ ዓዊልኪ ብደስታ እንታይ ግበሪ ጨድሪ እንታይ ዘየለ ግን እንታይ ግበሪ ጨድሪ ዕልል በሊ ምክንያቱም ብእግዚአብሔር እንታይ ኮይኑ እዩ ተወድዩ ሕጂ ኣባኺ እዩ ዘሎ ኣባኺ ዘሎ ግን እንታይ እንድሕሪልኪ ንስኺ ግን ስፍራ ድንኳንክ እንታይ ግበሪ ኣርሕቢ ሃሌሉያ ሃሌሉያ ስፍራ ድንኳንካ ምስ ረሓብካ ናይ እግዚአብሔር ነገር ክትርኢ ኢኻ ሰይጣን ኩሉ ግዜ ዝዋጋኣካ እንታይ እንድሕሪልካ ኣብ ኣእምሮኻ እቲ ገደብ ወይ ከዓ እቲ ደረት ይገብር ድሓር እቲ ደረት ከዓ ኩሉ ግዜ እንታይ ይኸውን ንኸይትሰግሮ ዘፍርሓካ ነገር ኣሎ ወይ ዝተለማመድካዮ ነገር ኣሎ ኣነ እዚ ኣይኮንኩን ትብሎ ነገር ክኸውን ክእል እዩ ግን እግዚአብሔር መጀመርያ ከምዚ ንጽዮን ዝዛረባ ዘሎ ኖ ደረትክ እንታይ ግበሪ ኣርሕቢ ኣስፍሒ እዩ ዝብላ ዘሎ እግዚአብሔር ኣምላኽና ይመስገን ስለዚ እግዚአብሔር ደረትና ክነስፍሕ እዩ ዝደሊ ክትንክፈለይ ዶ ኦኬ ሶይልካ ጥራሕ ነታ የማን ፀጋም ሓንቲ ሃሌሉያ ስለዚ እግዚአብሔር እንታይ ይደሊ ኣሎ እንድሕሪልና ረእኹም ኣብዚ እንታይ ዝብለና ዘሎ ሓሳብ ኣምላኽ ምልኣት
እንዳገልገልና ብምልአት እንዳገልገልና ከይንሐልፍ ካብ ዝገብሩና ነገራት እቲ ሓደ ናይ ምንታይ እንድሕሪልና ናይ ሓሳብና ደረት ክነገልግሊና ግን ብምልአት ናብቲ እግዚአብሔር ዝበለና ምልአት ከይናአቱ ዝገብረና እንታይ እንድሕሪልኩም ናይ ሓሳብና ደረት ናይ ሓሳብና ደረት ብናትና ሓሳብ ምውሳን ናይ ህያብና ጸላይ ስለዚህ እግዚአብሔር ኣብ ህይወትካ ዝበሎ ነገር ዘለካ ህያብ ዘለካ ጸጋ ናይ እግዚአብሔር ነገር ከይወጽእ ዝገብሮ እንታይ እዩ እንድሕሪልና እዚ ናይ ሓሳብና ደረት ሓደ እንታይ እንድሕሪልና ጸላይ ሓደ ግዜ ጸላእ ሰይጣን ጥራሕና ነልግበሉ ሰይጣን እንታይ ከም ዝኾነ ጸላእ ሎሚ ምስ ሓሳብና ኢና ክንዛረብ ደልየ ዘለኹ ሓሳብካ ኣብ ሓሳብካ ዘሎ ነገር ሓሳብና እንድሕር ደኣ ተለዊጡ ኣብ ሓሳብና ዘሎ ጸላእ ሓሳብና ከመይ ከም ዝግድበና ከመይ ከም ዝሕዘና እንድሕር ተረዲእና ኣብ ሓሳብና ለውጥ እንድሕር መጪ ኣብ ህይወትና ለውጥ ከም ዝመጽእ ፍሉጥ እዩ ናይ ሓሳብና ጸቢብ ደረት ናይ ውጽኢትና ከዓ እንታይ እዩ ማለት እዩ ዕንቅፋት ምክንያቱ እንታይ ዝኸውን ኣይኮነን ድዩ ስለዚ ናይ ውጽኢት ከይመጽእ ዓብ ውጽኢት ንኸይንርኢ በመንፈሳዊ ህይወትና ውጽኢታውያን ክንከውን ደል እግዚአብሔር ዝተዛሪቡን እንዲ ንብል እግዚአብሔር ከምዚ ኢሉን እንዲ ንብል ወቃሉ ከምዚ እንዲ ዝብል ንብል እግዚአብሔር ከምዚ እንዲ ዝብል ንብል ስለዚህ እቶም ተስፋ ቃላት አለው ግን እግዚአብሔር እንታይ ይብላል ንጽዮን ኖ ድንኳን ክንታይ ግበሪ አርስፈ አርሕቢ ጋግማድ ክንታይ ግበሪ ገትሪ ምክንያቱም ሕጂ እዚ ንሪኦ ዘለና እንታይ ከምቲ እግዚአብሔር ዝሓስቦ ሓሳብ አበት ሓሳስባና ክንገፍሕ እግዚአብሔር ይደልየና ስለዚህ ሓሳብ ዋናን አገዳስን ሰብ ዝኾነ ነገር ሃሊዎ ሓሳቡ ወይ አእምሩ እንተ ተደሪቱ ምንም ክገብር አይክእልን እንታይ ማለት እዩ ተደሪቱሎ ማለት ሰብ ዝኾነ ሃሊዎ ማለት ህያባት ኩሉ ክእል ተስፋዓል ክመጸካ ክእል ብዙሕ ነገር ክመጸካ ክእል ነገር ግን ሓሳብካ እንድሕር ተደሪቱ ናብቲ እግዚአብሔር ዝበለልካ ከይተኣቱ ኣብ ሓሳብካ ተደሪትካ ኣለኻ ሰብ ልቡ ውሽጣዊ ሰብ እንተ ደኺሙ እንታይ ማለት እዩ ደኺሙሎ ማለት ሕጂ ናይ ካል ኣይኮነን ሰብ ብዕድመ እኳ መንእሰይ እንተኾነ ውሽጣዊ ሰብ እንድሕር ደኺሙ ግን እንታይ ዝኸውን ደኺሙሎ ማለት እዩ ኦኬ ሕጂ መቸም እዚ ግዜ ትርእይዎ ኣለኹም ሎሚ ብርቱዕ ውግእ ኣሎ አበይ መስለኩም ኣብ እስራኤል مش ክንጽልይና ብዛዕባ እስራኤል ንምንታይ ናይ እስራኤል ውግእ መጽ ስለምንታይ ዋጉእ ኣለዉ እዚውን ብእግረ መንገድና ምስ ዘመን ክንሪኦ እንዲና ሕጂ እንታይ ይብለሎ ኢያሱ ድማ ነዊሕ ዘመን ገይሩ አሪጉ ነበረ እንታይ ኮይኑ ነይሩ አሪጉ ነበረ እግዚአብሔር ከአበሎ ንስኻ ነዊሕ ዘመን ጌርካ አሪካ ኢኻ እትተሓዝ ምድሪ ድማ ገና አዝያ ገዛፍ ተሪፋ አላ ሕጂ እንታይ ዝብሎ ዘሎ ኢያሱ ክገብሮ ዝነበሮ ክወርሶ ዝነበሮ ሕጂ እንታይ ኢና ክንርኢ ዘለና እግዚአብሔር ስጋዕቲ ዝሃበካ ጸጋ እዩ ዝሓተካ ተረዲዮ ብዝሃበካ ይጸጋ ምክንያቱም ኢያሱ መሪጽዎ እዩ ደድሕሪ ሙሴ እንታይ ክገብር ህዝቡ ክመርሕ ኢልወይ ስለዚ ኢያሱ ዝሕተት ከምትናትካ ሕቶ ይኮነን በት እግዚአብሔር ዝሃቦ ጸጋ እንታይ ዝኸውን ክሕተት ሕጂ ኢያሱ ዘይገበሮ ነገር አለ ክገብሮ ዝግብኦ ግን እንታይ ዘይገበሮ ኣብ መንጎ እንታይ ኮይኑ አሪጉ ሕጂ ናይ ልብ እርጋን ውሽጣዊ እርጋን መጽዩ እንታይ ይብል አሎ ንስኻ ነዊሕ ዘመን ጌርካ አሪካ ኢኻ እትተሓዝ ምድሪ ድማ ገና አዝያ ገዛፍ እንታይ ኮይና አላ ተሪፋላ ዋይ ሕጂ ርኢኹም እታ ዝተረፈት ምድሪ እዚኣ ብምልእታ እንታይ ኮይና አላ ማለት እዩ ኮርሳ ዝግብኦ ኣይወረሰት እዛ ቦታ እዚኣ ሕጂ ናይ መን ቦታ እያ ዘላ ብምልእታ መን ኣለውዋ ፍልስጤማውያን እግዚአብሔር ግን ካብ መጀመርያ እንታይ ደልይዋ ነይሩ ርስትኻ ካብ ላዕሊ ስጋዕ ታሕቲ እዩ ካብዚ ስፍራ ጀሚር ስጋዕ እዚ ናይ መን ርስቲ እዩ ናትካ ርስቲ እዩ ስለዚ ክትወርሶ ይግባኣካ እዩ ክትሕዛ ይግባኣካ እዩ ኣብኡ ዝነበሩ ድዩ ካብ መጀመርያ ኢያሱ ምናልባት መጀመርያ ኢያሱ ዝገይርዎ ነይሩ ተዝኸውን እዚ ወለዶ እዚ ምናልባት እዚ ሽግር እዚ እንታይ ከይመጾ እኽእል መጀመርያ ተቆጻጺርዎ እዚ ምድረይ እዩ እግዚአብሔር ዝሃበኒ ርስቲ እዩ
እግዚአብሔር ክገብሮ ዝግባአነ ነገር እዩ እንተ ዝወርሶ እዩ ሓደ ግዜ ሎሞ ክንገብሮ ዝግባአና ነገር ዘይ ምግባርና ጽባሕ ዘኽፍለና ዋጋ ኣሎ ግልጽ ድዩ ስለዚ ሎሞ እግዚአብሔር ክብለካ ከሎ ሎሞ ቃሉ ክመጸልካ ከሎ ሎሞ እግዚአብሔር ክዛረበካ ከሎ ሎሞ ናይ እግዚአብሔር ነገርና ባኻ ክመጽእ ከሎ ሸለሊልካ እንድሕር ደኣ ሓሊፍካዮ እግዚአብሔር እንታይ ይደልየንሎ እግዚአብሔር እንታይ ክገብር ይደልየንሎ ኢልካ ናይ እግዚአብሔር ነገር ምስና እግዚአብሔር ሐሳብ ተዘይሰማሚዕካዮ እንታይ ዝኸውን እንድሕር ደኣ ኢልኩምኒ ኣብ ቀጻሊ ነገር ዋጋ ክኽፍለካዮ ተረዲኹምኒ ሓደ ግዜ እንታይ ዝኸውን መስለኩም በረኸትሲ ንደቁኹም ሓልፍ ዶ ወለዶ ኩሉ ግዜ ኩሉ ነገርኩም በረኸትኩም ናቡ ይዝሓልፍ ስለዚ ንዝኾነ ይኹን ነገራት ንገብሮ ነገር ከምቲ እግዚአብሔር ዝደልዮ ብምልኣት ክንወርሶ እግዚአብሔር ይደልየና ስለዚ እንታይ ክብለኩም ብሓፂሩ ኣእምሮና ይስፋሕ አሜን ሓሳብና ይስፋሕ አሜን ከምቲ እግዚአብሔር ዝደልዮ ኣብ ልብና ይኹን እግዚአብሔር ኣምላኽና ይመስገን ስለዚ ኢያሱ እንታይ ኢና ንሪኦ ዘለና بحسابه تاكوين الله أريقله نجر جن كريو سب كسعر زخله كله هالليو بلبو أي كلين انتايلو انتاي جاي كودني أي كلين حجي تاي الله هو مثلكم كسعره زخل نجر كله الله وري بلون الله حجي أب حسابه جن انتاي تدريت الله أي كليني نافت نجر كحلف أي كلني زبل أبي يتقميت زلوا تمندق أب حسابي تقميت زل حجي متحاس زمت تي أمره ندحر زي تخفيتو أبت أمره محلاف ندحر زي تفتيرو أنت هاي كونني مالتي نافت نجر كتحلف هاي تقنا إذا سبات رأيهم أنت إسرائيلاويان أمله مسؤون كم زلوا ها أين خيلهم بمبالهم كن كسعرهم كورسون زقرب لهم عدل تاجرهم أبلاش يوم ولا يبلاش هو بتغكل والحين تحطه يدليوني نمنتاي نحريلنا أوريزو هلكو 10 حدن أتوم مسؤول يبوم زنبور سبات جنا نسو خبانا يمو نافت حزبتي كنديم هاي نقلني انتاي نام زبل زلوا حجي اتفرقكم تياملو እግዚአብሔር ዝበለና ሐቂ ኢሎም በመሰላ እንታይ ሒዞም መጥያማለው ወይኒ ሒዞም መጥያማለው ምክንያቱም ትወይኒ ሓደ ሰብ ክስከሞ ይክልኒ ክንደይ ሰብ እዮም ተስከምዎ ክልተ ምክንያቱም እግዚአብሔር ዝበለና ሐቂ ኢሎም እግዚአብሔር ሲ እታ ምድሪ ፍረ ከም ዘለዋ ኣብታ ምድሪ በረኸት ከም ዘሎ እግዚአብሔር ዝበሎ ፐርፌክት እዩ ሃሌሉያ ደስ ዝብለካ እንታይ እዩ እግዚአብሔር ዝበሎ ትክክል ኢሎም እንታይ ኮይኖም ኣለው آمينهم تسامعهم الله أبو فلا لا يلن وناتم زابير perfect نجر جن انتاي أجمع زلوا نحنا جن كن ورسا كن ديبا أي نخلينا توم سبات كابانا انتاي قبريهم حجي انتاي أمزم زلوا أي نخلين إنا يمزم حجي إذا أب حساب نحرد عليه بتعمي أتأجامي نجري إياس معرف 14 انتهى يبل دك يهودا دما ناب جيلغال ناب إياس قربو كالب ودي يفاني اتي كنزاو خابولو እግዚአብሔር ንሙሴ ነትናይ አምላኽ ሰብ ኣብ ቃዴስ ባርኔዓ ብዛዕባ ኻን ዝበሎ ንስኻ ትፈልጥ ኣለኻ እቲ ሙሴ ባርያ እግዚአብሔር ነታ ምድሪ ክስሊ ካብ ቃዴስ ባርኔዓ ክሰደን ከሎ أنا ودر بع عمت نبركو أنا ود خندي نيره ودر بع عمت نبركو أمه خمتي قبل بيز نبرق قال أنت جبر كله ملص كله أتوم مساي دايبهم زنبرو أحواتي أتوم مساي زنبرو دايبهم زنبرو أنتاي أحواتي نلب تهزبي أشبرو لب تهزبي تاجرمو أشبرو أنا جنان إجزابير أملا خيفت مسعبكو موسى دما بتا معلتي እግዚአብሔር አምላኸይ ፈጽምካ ስለዚ ሰዓብካዮ እታ እግርኻ ዝረገጸታ ምድሪን ዓኻን ደቅኻን ንዘልዓለም ርስት ትኹን ኢሉ እንታይ ገበረ መሓለ ሕጂ ድማ እንሆ እቲ እስራኤል
أبرها خملالس كله إجزابير نموسي زبالو قال إزي كاب زنجرو كم تزبالو إجزابير إذن 45 عمت بهوت أسمحني حجها إنه أنا لومي ود 85 عمت كوين اللهو قدم ود خندي كله إجزابير تزاري ونتصفقال ود 45 عمت نيرشرو ጎበዝ ኮይነ ሰላይ ኮይነ خيد كله እግዚአብሔር ግን ፈጽመን ታገር የለኹ ስዒበ የለኹ ሕጂ ናይ ዕድመ ይኮነን ማለት ናይ ዕድመ ይኮነን ሕጂ ናይ ዕድመ ውሽጥኻ እንድሕር ዳኣ ደኺሙ ዋላ መንእሰ ይኩን ውሽጥኻ ድኹም ውሽጥኻ ናይ እምነት ዘለዎ ነገር እንድሕር ወሪዱ እዩ ግን እንሪኦ ዘለና እንታይ ዝብል ዘሎ ሕጂ ቁጽሪ 11 ከምታ ሙሴ ክልከኒ መዓልቲ ሎሙ ኸ ሓይለይ ከምኡ ኣሎ ሃሌሉያ አሜን ود خنديري الله عدمو لا ود سمانان حمود ود 4 بقى مغنياتهم ود 4 عمدي حجي ونزلو عدمو خنداي زلو ود سمانان حمود لا ود سمانان حمود تنا يكون كنزلو ود خنداي زلو ابي زلو وشطاو سبزي انت عايز بالزلو نا هللويا سلازم انتها ود 85 تحكون كاختو واقع اي تخلنا نا وق كتكيد اي تخلنا كتلك صلاتها اي تخلنا حجي نكالب انت اي ندحر تدردرو ندحريلكم مست كونديشنو مست قنتاتو مست عدمه مست چحمو مست شباتو غلطات انت اي زبلي اي تخلن ايخا اي تخلن ايخا اي تخلن ايخا السو ግን እንታይ ዝብል ዘሎ ከምታ ሙሴ ክልከኒ መዓልቲ ሎሙ ኸኣ ሓይለይ ከምኡ ኣሎ ንውግእ ኮነ ንምውፃእ ኮነ ንምእታው ኮነ ሓይለይ ከምቲ ሽዑ ዝነበሮ ሕጂ እውን ሓይለይ ከምኡ ኣሎ ሃሌሉያ ሃሌሉያ ከምቲ ሽዑ ዝነበሮ ከምኡ እንታይ ኣሎ ሓይለይ ሕጂ ናብቲ መንፈሳዊ ዓለም ንምፃእ መንፈሳዊ ዓለም ክግደብ አይኮን ወሽ እግዚአብሔር ሲ እግዚአብሔር ነገር ውዱ እዩ አብ እግዚአብሔር ነገር ሙሉ እዩ እግዚአብሔር ናባኻ ቃል ከምጽ ኮሎ እግዚአብሔር ናኻ ተስፋ ቃል ክበካ ኮሎ እግዚአብሔር ናኻ ክዛረበካ ኮሎ አብ እግዚአብሔር ነገር ዝተወደአ እዩ አሜን እግዚአብሔር ዝተወደአ ነገር ግን ናኻ አነ ንስኻትኩም ግን አብ ሐሳብና እንድሕዳ አገዲብና ባ አነ ኮፈቲነ ዝሐለፈ ጊዜ አይኮነለኝ ከምዚ ወን ኢለ አይኮነለኝ بصلاتون كمزي لا ايكون اللين ازوني لا ايكون اللين الا ايكون اللين وي بزحلفنا يوم تمكروتات سنبيدنا وين بتزحلفنا يوم نغرات كله مخنيات قريبنا انتي نسرح لنا ندحريلكمني ناي بعلنا درت نقمط علنا صلاها خمكم كونلو يزدل እቲ ደረት እንታይ ዝገብር ሕጂ ከም መንደቅ ገብራል እወ ከተዝሓለፈ ግዚኦም ከም ዘራ ስለዚ አይተብል በቃ እሳ ናይ ጸሎት ህይወትካ ከምዚ እዩ ናይ አገልግሎት ህይወትካ ከምዚ እዩ ናይ ቅድስና ህይወትካ ከምዚ እዩ ክትሐልፍ ዘለካ ካብዝን ለዓለ ክትሐልፍ አይትኽእልን ኢኻ ናብቲ ናይ በረኸት ነገር ክትሐልፍ አይትኽእልን ኢኻ ዝብል ደረት ይቀምጠልካ ሎሚ ግን ብጎይታ ኢየሱስ ክርስቶስ ስም ይሰበር አሜን መሕላፍ ይኩን አሜን ምስጋር ዝብሃል ተሰጋጊረ ዝብሃል ሓደ ጊዜ ዓመት ስለዝመጽ ተስፋቃል በቃ እግዚአብሔር አሳጊሩና ሎም ረሕቦት ከምዚ ንብል ነገር ግን እተቃልቲ አብ አእምሮና አብ ሐሳብና ወሲድና ምስርእስና መሰዋሃድና yomo ነተቃል ብዝጥዕም ሐሳብና ደረት ናይተ ሐሳብና ምስተቃል ታይምስ ገበርናዮ ሰግፋሕናዮ እግዚአብሔር አብ ህይወትና ሰር አሜን ስለዚህ እግዚአብሔር ይጽበየና ይዘሎ ዕለት እግዚአብሔር አብ ህይወትና እንታይ ይገብር ጽበየናል እግዚአብሔር አምላክና ይመስገን እዚኦም ተፈልጥዎም ዶ እዚኦም ደቀ ገዛውትና ይኮኑን ቁም ትብሉን መቼም ሻሙዓ ሻፋት ካሌብ ይጋኤል ሆሻዓ ጳልጢ ጋዲኤል ጋድ ወዲ ሱሲ እሺ አማኤል ሱቱር ናሕሚ ጉዊኤል ይባሃሉ እዚኦም 12 ናበይ ዝተላእኩ እዮም ክስልዩ ዝኸዱ እዮም ቶም ዓንተ ወይ ዝራእኹሞም ክስልዩ ዝኸዱ እዮም ካብዚኦም ኩሎም ክንደይ ሰባት እዮም ናይ እግዚአብሔር ነገር ዝተዛረቡ
حسابهم أكفيهم استزاربوا كل التسبات من هو بزح عندكم كتدانا قروا زيا حوشعة تبل حوشعة ودنوي دد حرزي موسى انتا يبلو إياسو زبل شمي صواع أبزقن سقعزش جزيزقن انتا اندا تبهالي صواع نيرو حوشعة مالت من يصواع زلو إياسو بمنتا يصواع له حوشعة خبل كله نا إياسو شم ودنوي حوشعة ودنوي خبل كله نمانيو نياسيو تحتي لكم دحرام بيبو شعو موسى إياسو زبل شم تصوعوا الذي إياسو زبل كاب شعو بإياسو ندا تبهال خصواع كله كخدو خلو جن بمنتا يزفلت زلو حوشعاي سلازي خندي سباتيون كيدوم 10 تخلت دمص بلጫን ግበር دمص بلጫን ድሕር ተባሂሉ ኣሕዋት ክስቶ ከምዚ ዶ ይኹን ይትረፍ እገለ ከምዚ ዶ ግበር እስኪ ኢድኩም አውጹ ኢልካ ሽም ድሕር ቆጽርካሲ ንውረሳ ዶ ንውረሳ ዛ ምድሪ بدمص بلጫን ድሕር ኮይኑ ክንደይ ብክንደይ ክኾኑ እዮም 10 بخلت ተሳዒሮም ዶ ይተሳዓሩን እሞ መንፈሳው ነገር بدمص بلጫን ይዝኸውን ናንፈሳው ነገር ና እግዚአብሔር ሐሳብ ብምርካብ ካምበር ببزح سبات هيكون منفساو ነገር ና እግዚአብሔር ሐሳብ ክምስ ሐሳብ ካን ድሕር ረኺብካዮ እዞም ሰባት ክልተ ሰባት እዮም ና እግዚአብሔር ሐሳብ ዝረኸቡ ክልቲኦም ከአንታይ ክገብሩ ንሪ ፈጽሞም ና አምላኽ ታገረሞ ስዒቦም በቃ ስዒቦም ስለዚህ እግዚአብሔር አምላኽና ዓቢ ነታ ምድር ከአንታይ ከግበረናይ ከውርሰናይ እግዚአብሔር ከአጸቢቅና ንኽእላ ኢና ሞኸአ እንታይ ንግበራ ንውረሳ ስለዚህ ንሳቶም ከምንጀራ ክኾኑና እዩ ምክንያቱም ንሳቶቲኦም ታይም ዝብሉ ዘለኹ ኖ ንሕና ቅድሚኦም ከመንበጣ ኢና ኢሎም ምክንያቱም ገጀፍቲኦም ክንወርሳ ይንኽእልን ኢና ስለዚህ ኣይንኽእልን ኢና ኢሎም ተገዲቦም ኣለው ንምንታይ ነቲ ኩሉ ዝኽእል እግዚአብሔር ኣይራእይዎን ነቲ ኩሉ ዘሳም ግን እንታይ ብሉለው ኖ ረአይዶ ኣብቲ መንገድታት ኩሉ ባሕሪ ኤርትራ ሙሽ ኣብ ቅድመና ጠጠው ኢሉ ነይሩ እወ መቒሉ እንዲ ይሕሊፉና ጸላእትና ሙሽ በዓላ ማሌቅ ሙሽ ጠጠው ኢሎም ተዋጊኦምና ኣስዒሩ እንዲ ይሕሊፉና ስለዚህ አቤኔዘር ብዙሕ ነገር ታሪክ አለና ዘሕለፈና ሎማ አነዚኦም ታገበረና እዩ ከሕልፈና ምክንያቱም ሓደ ተስፋ ቃል አለው ገና ህወፁ ኸለው እንታይ ልዎም አሎ ማዓርን ጸባና ኣብተፍስስ ሃገር ታይ ክገብረኩም ከውርሰኩም ሕጂ ክነግረኩም እግዚአብሔር ሲ መጀመርታ እዩ ዝነግረካ መወዳእታ ነግረካ ኣብ ማእከል ዘሎ ግን ኣይነግረካን ሕጂ እንታይ ኢሉ እንታይ ሰሚዖም እዮም ንሶም ወፂኦም ዘለዉ هاللويا انت سمع مي موتيو معارن صبان توحز مريت انت اخذ قبريهم كتورسيهم زي ادم سمعوا حجي اذا اسمعون كوصو خلو بقى تسفقال ذهبوا እግዚአብሔር زيا اتم ማእከል ዘሎ ኸ اما ማእከል ዘሎ كيركم خلو بحر ኤርትራ قتر أجوخا እግዚአብሔር ካታ ገብረካይ ከስግረካይ كير تبولس አማሊቄ ውግ መጀመሪያ ጊዜ ምስምንታይ ሙሳ አማሊቄ ነዓ ሙሴ ኢድካ ሓፋብል አማሊቄ ተኸገብር ክሰዓሪ እንዳኸዱ ምስ በጽሑ ገና ክወርሱ ኸለው ታጫፍ ክበጽሑ ኸለው መን ሪኦሞ ደቂና ገጀፍቲ ሕጂ ነቲ ሰብ ብሙሉእ እንታይ ገይሮሞ أدكيمامو كن ورثة بس إحنا يمكو أبتاج أف بس إحنا يمكو كن ده تاريخ كوا حليفو كن ده نجار كوا يم حليفهم حجة أبتنا يمود دعتها ورش أخبط حلوس انتهي لا نو مباشر كمان نملس نبي أكيد سي أيقرمن نو حجة انتهي جيرو زي أبيهر انتهي إذا قبر كان حل كابز نجار زي حساب كايز الوود نه حساب كدرت يغيره نا حساب كادرت مسلوطو نا እግዚአብሔር ነገር ና ባኻመጽ ና እግዚአብሔር ነገር ና ባኻ እንድሕርመጽዩ ና እግዚአብሔር ነገር ከአንተ አኻት ብልሽዑ ና እግዚአብሔር ይኽእል እዩ ክትብል ኢኻ ሕጂ ረይኹ ዘልቁ 32 12 እንታይ ይብል ቢጀካ ካሌብ ወዲ ያፍኔ ቀኔዛውን ኢያሱ ወዲ ነዌን ንእግዚአብሔር ፈጽሞም ስለዝሰዓብዎ እዚኦም ካብ ግብጽ ዝደየቡ ሰባት
ፈጽሞም ስለዘይ ሰዓቡኒ ካብ ወድ 10 ዓመት ንላዕሊ ዘለው ነታን አብርሃምን ይስሐቅን ያዕቆብን ከአዝመሐለሎ ምድሪ እንታይ ገብሩዋን እዮም አይወርሱዋን من يوم آتيهم كالبن ياسون نت مجمر يتصفق على سمعوه مليسون كأنت غيرهم ريئهم ها يلهم شو لك أجزاء بيراقب تتزاربنا رأيهم زقرمي حد خلتي أم زفالته تون خال أمن قد استولدي يتخال أمن قد زمتي كالبن ياسون جن متعللتيهم سلازم تعمزولو ذكرك هذا هو أجيب خلنا ذكرك هذا هو إجزاء بيرك زاربنا خلون موسى هو تام عرن سبعة تفسس كم زبالة أنت حقبركم يلنا كورسكم يا خبلنا خلوا هو تجرب كوي إجزاء بيرك زبالة زفت سب عمله كوي ده يجربن بق أوريسنا يا كوزا مدر رأي عنده خد صدق عنده بله كلتي يوم ززارارو نمنتاي كم مجمر تانيروم سقع مودة تخاء نيروم እግዚአብሔር ወረስቲ ይግበረና እግዚአብሔር አእምሮና ዝልወጥ ይግበረና እግዚአብሔር ሐሳብ አምላኽ ነገልግል ይግበረና እግዚአብሔር ዝተገደበ አእምሮ ሒዝና ኸይንመላለስ እግዚአብሔር ይርዳና ምክንያቱም ኣብዚ ዘመን እዚ ብዙሕ ነገር ከሆነልና ንደሊና ግን አእምሮና እንድሕር ተገዲቡ ናይ እግዚአብሔር ነገር ክንፈልጥ ናብና እግዚአብሔር ነገር ክንሐልፍ አይንኽእልኒና ስለዚህ ይሰበርሎም ሃሌሉያ በጎይታ ኢየሱስ ክርስቶስ ስም ጸልለኹ ጎይታ በኢየሱስ ክርስቶስ ስም ደረት ዘበለ ይሰበር በኢየሱስ ክርስቶስ ስም አይሕልፍን ዝበለ ሐሳብ ምስ እግዚአብሔር ዝጻላ ምስ ቃል አምላኽ ዝጻላ በኢየሱስ ክርስቶስ ስም ይሰበር ንህዝብ አምላኽ ግን ምሕላፍ ይኹነሉ ንህዝብ አምላኽ ግን ምውራስ ይኹነሉ ንህዝብ አምላኽ ግን ነሆ ናብ ሓድሽ በረኽቲ ናብ ሓድሽ በረኸት እግዚአብሔር አምላኸ ቀድም ሕጂ ካብ ዘይተለማመዶ ደረት ሓሊፉ ወራስ ክኸውን በጎይታ ኢየሱስ ክርስቶስ ስም ጸለኹ እዚ በረኸት እዚ ይብጽሐይና በኢየሱስ ክርስቶስ ስም ይውረሰና ሃሌሉያ እግዚአብሔር አምላኽና ይመስገን ኢያሱ እንታይ ብለናል 14 ካሌብ ወዲ የፋነ እቲ ቄኔዛዊ ንእግዚአብሔር አምላኽ እስራኤል ፈጽሙ ስለዚ ሰዓቦ ኬብሮን ክሳዕ ሎም መዓልቲ እንታይ ኮነት ርስቱ ኮነት ኬብሮን ፍሊትያ ኬብሮን ታዝበለጸት ርስቲያ በረኺት ቦታያ ዳዊት አበይ ተቀቢኡ አብ ኬብሮን ብዙሓት አቦታት አበይ ተቀቢሮም አብ ኬብሮን ናይ ብዙሕ ነገር መፈልፈሊ ናይ ብዙሕ ነገር ጸጋ ዝረአየ ቦታ አይና እዩ ኬብሮን ስለዚህ ኬብሮን እቲ ዝበለጸ ቦታ ሕጂ ክሓስብ ኮለታይ ኖ ኮርስ እንደ መውራስና አይተረድፍን እንዲሁ كنأتو دينا موراسي زي ترفقة أين أخورس زلني بلالو إتي كبرون إتي زبالة إتي زبق بوتا أنت خجبري بلالو كورسي هاللويا آمين حجين تايز بلو زلوا لا يذكر كايلو كزاربنا خلوكو حجكم مسيلن كنت تسبق على اللنيلو تسبق على سلزلني شعو بود خندز عامة ينيره كتورسي خايلني إيو إجزاء بيرد ما خمت زبالني رستي حبني حجي تارستي تاك جبرائي بالزلوا كلكقي أيقرموكم حد جزء ود خندي عمتي لنا ود سمانان حموشتن رستيو لومكو رستيو وريسل له تقبل له طرح أيكونني له أنت كجبريلو صلاتك كلكقي مستقال أملاح خير شعو مسيئو نتا مدرتي أتاجروا حزوا مخناتهم እግዚአብሔር مسائل مخناتهم رئيو يعني قاويان كسعر كله ريو بحري ارتراخ مقل كله ريو لو مخا نعاي كورسني يخيليو سلازي تا مدرتي اخورسا اتزدل خورس تخورس يخيلني سلازي يخيليو بزبل استمل اماني ندحري لكم كاليبي هاللويا امين اب كاليب ديكشنري اي كيلين يزبحل يلن هاي كده سلازم بسوا بمنتهى استملأ يخيليو يخيليو سلازم فتصيمون أملاخون እግዚአብሔር انتهى غيروي سيبو سلامنتا يخيلي ندحريلكم عينتو ناب እግዚአብሔር يغيرو نግዚአብሔር كريو خلوسي እግዚአብሔር طرح እንዳራአዩ እግዚአብሔር كله خالي يخيلي እግዚአብሔር ኤልሻዳይ يخيلي እግዚአብሔር እዚ ንርእሱ እንድሕሪዩ ግን እንታይ ክኸውን رأسو مسئنك أو عند حريوان بات عايز جبرا رأس خان حريها سلازم اسم من ريو نعم لا حوي
ንእግዚአብሔር እንዳራአና ኢና ንስዕር ዕንትና ናይ እግዚአብሔር ኩሉ ኸኣልነት ዕንትና ናይ እግዚአብሔር ሰዓርነት ዕንትና እግዚአብሔር አምላኽና ከም ምዃኑ እንድሕር ፈሊጥና ኢና ንሓልፍ ስለዚህ ንጽዮን እንታይ ኢልዋ ጽዮን እግዚአብሔር ምስ መን ኢልዋ ምሳኺ ሕጂ አርሕቢ አነ ምሳኹም እስራኤላውያን አነ ምሳኹም ምሳኹም እንዳሃለኹ ተስፋ ቃል ሂበኩም እዚ ኩሉ ኢለኩም ሕጂ ከዓ ገትሩሞ ውረሱ ይዝብሎም ዘሎ ድሓርናታ ጊዜ ይዝባ ዘሎ ስለዚህ እግዚአብሔር እንድሕር ዳ ፓኬጅ ሂቡካ እግዚአብሔር ምሳና እንድሕር ኮይኑ እግዚአብሔር ተስፋ ቃሉ እንድሕር ሂቡና ንሕና ከዓ ከምቲ እግዚአብሔር ዝበለና ሓሳብና ክነግፍሕ እግዚአብሔር ይርዳአና ሰባት ንኸይ ንኽእል ዝብሉ ብዝተፈላለየ ምኽንያታት እዩ ሰባት ርእሶም ዝድርትሉ ደረት ጥሒሶም ካብዚ ኣይተሓልፍን ኢኻ ዝውስነሎም ደረት እንተሓሊፎም እንታይ ኾኑ እዮም ይኽእሉ እዮም አሜን ካሌብ ከዓ ነቲ ህዝቢ ኣብ ቅድሚ ሙሴ ኣህደኦ ኣጸቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ከዓ ንውረሳ ድማ በለ ሃሌሉያ እግዚአብሔር አምላኽ ይባረክ አምላኽ ንጽዮን ኣእምሮኣ ከተስፍሕ ብዕቤቱ ዓቢ ካብ ዝኾነ አምላኽ ዓብ ነገር ክትጽበ እንታይ ይገብር ይዛረብ ስለዚህ እንታይ እንድሕር ኢልና እግዚአብሔር ዓብ አምላኽ ድዩ ስለዚህ ካብ እግዚአብሔር ካብቲ ዓብ አምላኽ ንጽዮን ዝጽበያ ዘሎ እንታይ እዩ ዓብ ነገር ክትጽበ እዩ ዝደሊ ዘሎ ስለዚህ ኣእምሮኣ ከተስፍሖሞ በቲ ናይ እግዚአብሔር ዓቐን በቲ ናይ እግዚአብሔር ልክዕ ክትሓስብ እዩ ዝደሊ ዘሎ አምላኽ ብነቢ ኢሳያስ ኣቢሉ ከዓ ካብ ውስን ደረት ዝሓለፈ ክትርኢ እንታይ ይገብር ኣሎ የበራታ ኣሎ ኣይኮነን እንዲ እንታይ እንዳበለ ኣግማዳ ክትግትር ከይተውሕዶ ከዓ እንታይ ይገብራ ይነግራ በቃ ኣጸቢቓ እንታይ ክትገብር ክትግትር ክንቅጽል ኢና ኢሳያስ 54 ትቃል እዩ ካብ ደቅታ ምርዑትስ ደቅታ በይና ዘላ ክበዝሑ እዮም እሞ ኣቲ ዘይወለድክ መኻን ዕልል በሊ ኣትን ምውላድ ዘይፀዓርኪ ዓውልኪ ብደስታ ጨድር ይብል እግዚአብሔር ናብ የማነ ጸጋም እንታይ ክትገብሪ ኢኺ ከተስፋሕፍሒ ዘርእኺ ንኣሕዛብ ክወርሶም ነተን ዛዕነዋ ከተማታት ከዓ ሰብ ከም ዝነብረለን ክገብረን እዩ እሞ ስፍራ ድንኳንኪ ኣርሕቢ እቲ መጋረጃታት ማሕደርኪ ከዓ ብዘይ ምቁጣብ ይገተር ኣግማድኪ ኣንውሒ መታኽልቲ ኽውን ኣጽንዒ ተረዲኹም ኣሎ እቲ ክስታይ ክግተር ከሎሲ ገመድ ክትግትር ከለኻሲ መታኽልቲ ዝበሃል ኣሎ ካስማ ይበሃል ንዕኡ ኻ እንታይ ግበር እዩ ይብል ኣሎ ኣጽንዕ እዩ ምክንያቱም ኣብኡ እንድሕር ዘይጸኒዑ እቲ ገመድ ክስሕቦ ክእል እዩ ክውጠር ስለዚ ኩሉ ስትራቴጂ እዩ ዝነግራ ዘሎ ኣግፍሒ ኣንውሒ እንደገና ድማ ኣጽንዒ ይብል ኣሎ ስለዚ ኣጽኒዕ ክንድሕር ሒዝኪ እቲ እግዚአብሔር ኣባኺ ሓሲብዎ ዘሎ የማነ ጸጋም ከተስፋሕፊ ኢኺ እንደገና ድማ ዘርእኺ ደገ ጸላእትኺ ኩሉ እንታይ ክገብር እዩ ክወርስ እዩ ኣብ ውሽጢኺ ዘሎ ውርሻ ኣነ ሓሲበልክ ዘለኹ ሓሳብ ዓቢ እዩ በታ ኣነ ሓሲበልክ ዘለኹ ሓሳብ ከዓ ኣእምሮኺ ይስፋሕ እዩ ዝብላ ዘሎ ስለዚ ሰባት ካብ ብሂወቶም ዝሓልፍዎ ተመክሮ ተበጊሶም እዚ ክገብር ኣይከኣልን ይብሉ ካብዚ ደረት ክትሓልፍ ኣይክእልን ኢሎም ድማ ንርእሶም እንታይ ይገብሩ ይድርቱ አምላኽ ድማ ብናትና ሓሳብ ተወሲና ንርእስና ዝሃብናዮ ደረት ክንሓልፍ ካብ ዝደረተና ዝገደበና ገዛ ርእስና ክንሰፍሕ ክንግተር እንታይ ይገብረና ኣሎ ይባራትዓና ሕጂ ረእይዎ ድንኳን ክንብል ከለና ዝሞደር ድንኳን ኣሎ ሕጂ እንታይ ዝገብር ዘሎ ክነስፍሕ ኣይኮነን እንዲ ሓደ ድንኳን ኣሎ ንእሽተይ ኣይኮነን ሓደ ግዜ ከዓ ስለዚ ኣብ ናይ ምንታይ እዩ ዝዛረብ ዘለኹ እንድሕር ኢልኩም ናይ ሓሳብ ኣብ ምንታይ ዝዛረብ ዘለኹ ኣብ ሓሳብ ይዛረብ ዘለኹ ሓሳብና እንድሕር ጸቢቡ ናይ እግዚአብሔር ነገር ጸቢብ እዩ ብህይወት ሓሳብና እንድሕር ገፊሑ ናይ እግዚአብሔር ነገር ብገፊሕ እዩ ኣብ ህይወትና ዝመጽእ ስለዚ ሓሳብ ብምሕዳስ ሓሳብኩም ተለወጡ ክብለና ከሎ ሓሳብና በቃል አምላኽ ጌርና እንድሕር ተለዊጡ ጥራሕ እዩ ዝኸውን ሓደ ግዜ እወ ንብል ቃል አምላኽ እወ ንብል ግን ምስ ሓሳብና ይወሃሃድን ነቲ ሓሳብና እንታይ ይገብር ኣይልውጦን ሓሳብና ስጋዕ ዘይለወጦ ቃል አምላኽ ተስፋ ቃልካ መጽኡ ከምቲ እግዚአብሔር ዝብለካ ሓሳብካ ስጋዕ ዘይለወጦ እቲ ሓሳበይ ስጋዕ ዘይለወጦ እቲ ለውጥ ይመጽእ ለውጥ ክመጽእ እንድሕር ኮይኑ መጀመርያ ኣብ ምንታይና ክንልወጥ ዘለና ኣብ ሓሳብና ክንልወጥ ዘለና ስለዚ ናይ ሓሳብና ደረት ይለወጥ
زياخ أنت أتبل كال أي نجست 4-3 تفولت واهم شعون السبلا كيدمو كابوت أي كاب كلن غربا بتخيط راي زخونة غويبتات لمني انداي تكبريو اسكي توحديو بل أي توحديو حجنا እግዚአብሔር ነገር ታይ ዝበሎ አግፍሕዎ ናይ እግዚአብሔር ነገር ታይ ይብላሎ ገትርዎ ናይ እግዚአብሔር ነገር ታይ ይብላሎ አይተውሕድዎ አሜን እንታይ ትግበሩ አይተውሕድዎ ሕጂ እዚ አንተ አገራ ንደቃያስ ሰሪያ ከይዶም ኪዱ ጎረባበት ወይብ እንታይ ግበሩ ለምኑ ኳኳ እንዳበ ሀብቴ ለሐንደለኩም ወይብ ደለኩም አንተ ይብላ ሓንተላ ህራይ ወላ ንሳምጽዋ ተሓደ ቆልዓ ተሰኪም ዋቂት እንዳበ ይዘራይ ወይብ ደለኩም ወለና ሓንቲ አዘላትና ኩሎም ተሰኪሞም ቆልዑና በዮም ጽለው ደቃ ሁሉም አበይ ማን ይጠጣው ይሉ እዚኣ ዘይት ዲያ ጠጣው ኢላ ዋላስ እቲ ጎይብታትዩ መሊኡ ጠጣው ይሉ ምክንያቱም ጎይብ ምስተወደአ እንታይ ጠጣው ይሉ ዘይት ጠጣው ይሉ ስለዚህ እትናታ ምቅራብ እዩ ጠጣው አቢሉ ወንበር እትና እግዚአብሔር ነገር አይኮነን ጠጣው ይሉ እዚ ተረዲኹም ለኹም ዋው ና እግዚአብሔር ነገር ታይ ገበረን ጠጣው አይበለን ጠጣው ዘበሎ ግን ናይመን እንታይ ጠጣው ዘበሎ ናታ ምድላው ይጠጣው ዘበሎ ናታ ነገር ወዲአ በቃ ዘለን ነገር እዚዩ ዘለን እንታይ ገይረለኹ ዝልመን ለሚነዲዩ ዝልቃሕ ተለቂሐዲዩ እንታይ ገይረለኹ አምጪ የለኹ ስለዘምጻኩ ሕጂ መሊእ የለኹ ካብዝኒኔ ወላ ሓንቲ ነገር ይብለ እንት ብላላ እንድሕር ዘይብልክ ከዓ ጠጣው ይሉ ማለት ስለዚህ ናትካ ምድላው ናትካ ምስፋሕ እዩ ነቲ ነገር ዝመልኦ ሃሌሉያ አሜን ከምቲ ዝተዳለኻዮ እግዚአብሔር ክህበካ እዩ ከምቲ ዘስፋሕካዮ እግዚአብሔር ክመልአካ እዩ ናይ እግዚአብሔር ነገር ሎሚ ኣብ ሓሳብና ኢና እዚ ትዝበርትዕ እዩ ሓሳብ is change ሓሳብ ድሕር ዘይተቀይሩ ምስቃል አምላኽ ድሕር ዘይተቀይሩ ለውጢ ኣብ ህይወት ክመጽ አሸጋሪ ክደግመልኩም የ10 ጊዜ ስለዚህ ናይ እግዚአብሔር ሓሳብ ምስቃል አምላኽ ድሕር ዘይተለዊጡ ኩሉ ግዜ ካይዳና ሓደ ዓይነት ጸሎትና ሓደ ዓይነት አገልግሎትና ሓደ ዓይነት ዝኾነ ይኹን ነገር ገደብና ሓደ ዓይነት ስለዚህ ንኾዶ ነገር ኩል ድሕር 10 ዓመት መጪኹም ሕጂ ሓደ ጊዜ ሲ ነዲስ አበባ ኸይደስ ቀደም ዝፈልጦም ሰባት ረኺቦም ቅድሚ 20 ዓመት ዝጽልዮ ዝነበረን እዚ ዛረቦ ዝነበረ ጥቕስ ልካ ከማ ኮይኑ ጸኒሕኒ ዋይ እንታይ ኮንካ ኢለዮ አጸላሊኻ ከምዚያ ነይራ ቅድሚ 10 ቅድሚ ክንዲዚ ዓመት ኢለ ቃልካ ከምዚ ስናውት ብሬክስሩ የድልየካ እዩ ክትሓልፍ ክትክእል ኣለካ ምክንያቱም እንታይ ኮንካ ዘለኻ ማለት እዩ ተገዲብካ ኣለኻ ምክንያቱም ናይ እግዚአብሔር ነገር ብዙሕ እዩ ዘሎ እዚ ምግላጽ ኣሎ ቃል አምሎ ባሕሪ እዩ ጠጣው ዘይብል ነገር እዩ ስለዚህ ንሕለፍ እግዚአብሔር ይርዳአና አምላኽ ኣብ ህይወትና ተአምር ምግባር ቀሊል እዩ አምላኽ ጊዜ ዝወስደሉ ግን ናትና ልብ ምድላው እዩ አሜን አምላኽ ኣብ ህይወትና ተአምራው ለውጥ ክገብር ከሎ መጀመርታ ዘዳልወና ንዓና እዩ አሜን ንሕና ክንሰፍሕ ክንዳሎን ክንኩዕትን ከነስፋሕፍሕን ይደልየና ንርእስና ከዓ አዳሊና አስፊሕና እንተ ዘይተጸቢና ተአምራት ክመጽእ ከሎ ከምቲ ዝድለ ተረባሕቲ ክንከውን ኣይንኽእልን ኢና ስለዚህ እቲ እግዚአብሔር ዝበለና ብህይወትና ክኸውን ኣለዎ እዚኣ ጥቕስ እዚኣ ከዓ ናይ መወዳእታ ጥቕስ ክንሪኣ ከምዚ ትብል በለኻ እግዚአብሔር ከምዚ ይብል ኣሎ ሩባ ጎዳጉዲ ኣብ ርእሲ ጎዳጉዲ ኳዓቱ እንታይ ግበሩ ኳዓቱ እጂ እንታይ ግበሩ ይብሎም ዘሎ ኳዓቱ እንታይ ክኸውን እዩ እግዚአብሔር ከምዚ ይብል ኣሎ ንፋስ ኣይትሪኡን ዝናቡን ኣይትሪኡን እዚ ሩባ ደኣ ባዕሉ ማይ ክመልእ እሞ ንስኻትኩም ምን እንስሳኹምን ከዓ ከብትኹምን እንታይ ክትገብሩ ኢኹም ክትሰትዩ ሕጂ እንታይ ዝብል ዘሎ ናይ እግዚአብሔር ተአምር ንፋስ የለን ደመና የለን ግን እንታይ ግበሩ ኳዓቱ ሕጂ እንታይ ዝደል ዘሎ ኳዓት አንታ ቃዕ ዝበለ ፀሓይ ዘሎ ደመና የለን ዝኾነ ይኹን ነገር ዝሃርም ዝናብ ከዓ ምልክት
يلا ግን እንታይ ልካ እግዚአብሔር ኳዓት እግዚአብሔር እንታይ ልካለሁ ሃሌሉያ አሜን ሕጂ ትኩዕት ስኻ እንድሕር ዘይ ኩዕትካ ተኣምራት ኣይትርኢና ኳዓት ይልካሎ ትኩዕት ኳዓት ይልካሎ ትገብር ከምቲ እግዚአብሔር ምክንያቱም እግዚአብሔር ትዝበሎ እዩ ሕጂ ይኩዕቱ ካልኣይ ነገስ 3:16-17 እንቢበ دحار تاي خون تأمرات مبار بزي آخن ودي إنا قوي تاي بارخ مبار تحساب رخيبكم واللهم انتا إنا نبنزل لنا سفحي رحابي آمين اجزاء بهير يرحب لنا آمين تمال بزخدنا يو أيخون عام بزخدنا يو أيخون تمال بزحسبنا يو أيخون آمين قدمو بزحسبنا يو أيخون እግዚአብሔር ግን ሐሳብና ይስፋሐዩ አካይዳና ይስፋሐዩ ንእግዚአብሔር ዘለና ርድኢት ይስፋሐዩ ንእግዚአብሔር ዘለና አመለኻኽታ ይስፋሐዩ እግዚአብሔር ይባርክኩም ሃሌሉያ ንጸልይ ሰማያዊ ቅዱስ እግዚአብሔር አምላኽና ነመስግነካ ኣለና አቦ ስለ ሕያው ቃልካ ተመስገን ከም ቃልካ ኮይና ክንርከብ ርዳአና قويتا أرحبلنا بركة تعيمنا نسوترا يكونن أبو نسخة بزح نجار لك قويتا رستنا خن ورس كم تنسخة زبل كنا خن كون كم قالكا أمرنا خن كانيو حسابنا جزابير أبو يخم حسابك خون أب زمننا دما حسابك قلقلنا خن حلف እግዚአብሔር አምላኬ አብታ አገልግሎት ዘመንና ድማ እግዚአብሔር አቦ ንስኻ ብትሕጎሰሉ ከምቲ ንስኻ ትፈትዎ ከምቲ ሐሳብካ ከምቲ ትደልዮ ክነገልግለካ ክንክእል እግዚአብሔር አምላኬ አእምሮና አስፋሐዮ ሐሳብና አስፋሐዮ እግዚአብሔር አምላኬ አግማድና ህንግትር እግዚአብሔር አምላኬ ንሕናውን ሐሳብና ክነስፍሕ ከምቲ ንስኻ ተሐስቦ ክንሐስብ እግዚአብሔር አምላኬ ንነፍስ ወከፍና ደግፈና ነዚ ጥበብ ነዚ ምስተውዓል ሃበና نابتي እግዚአብሔር አምላኬ ዘዳለኻልና ክንወርስ ድማሲ እግዚአብሔር አቦ ኣብ ህይወትና ለውጥ ክርአ ከምቲ ትማል ዝኸድናዮ ከይከውን ከምቲ ቅድሚ ትማል ዝኸድናዮ ከይከውን ሎሚ ግን ናብ ሓድሽ ምዕራፍ ክንሓልፍ ንስኻ ርድአና አቦ ነመስግነካ ኣለና ንስኻ ኩሉ ከኣሊኻ ዝሰኣነካ ነገር የለን ኣባኻ ኩሉ ውዱእ እዩ እግዚአብሔር አምላኬ ንስኻ ሙሉእ ኢኻ ንስኻ ሓያል ኩሉ ከኣሊ ኢኻ ስለዚ ንዓኻ ኣሚንና እግዚአብሔር አቦ ቃልካ ወሲድና የለና ቃልካ ድማ ይስራሕ ቃልካ ኣብ ማሕበርና ይስራሕ ቃልካ ኣብ ግል ህይወትና ይስራሕ እዚ ህያው ቃል እግዚአብሔር አምላኬ ይብቆል እዚ ቃል እዚ እግዚአብሔር አቦዬ የፍሪ ብነገር ኩሉ ስምካ ይባረኽ ስለዚ ነበረና ጊዜ ተመስገን ስለ ህያው ቃልካ ተባረኽ ብስም ተፍቅሮ ወድኻ ኢየሱስ ክርስቶስ አሜን